كاب استوديو زينة اري تي في عزو السلام تانا تقبلوا زي خبركم تعزبتنا خمي تمسيو ساعتنا اخيلون لهم سولس عسران كلتن لكاتيت كلتشن عسران كلتن ساعت شعت مشز تدالو زينا ومسنادو نفلم لنا مساحاتكم زصنح افرم قدي بقندي نتبتاتو دما فلم كورونا فيروس ترقيبو ما بهوسبيتال زوا ماكل تعقيبو مزصنح 13 زيغاتات حويم تفانيوم أب زوبعن سباترنا في ماستن سنعت النمحيال وعلى تقايدهم عرستت من محدار كبابي أقرع بركوت مهرتي كم زحافو سقليسهم روسيا أب يوكرين زركبا زوباتات دونسكن لوهانسكن كم لولاوانا ريبابليكات أفلوت هيبام أب بريطانيا قطباو زغبا بزتنكو نهر واقا هلقت نقرات أب علتاو من نوابرو هزبي كبيت ساطي فتيرو بايتو مالي مساقاقر منقستن حموشت عامتات أب سلطان كتصنح زفكد وصاني حليفو حبريتاه كاب منستر تعنا كورونا فيروس ترقيبوهم أب هوسبيتال زوا ماكل تعاقبهم كنكن كقبرو اللهم تصنحو 13 زيقاتات حاويهم لومي تفاني مالو بز مسرت زي تقلال قطر بكورونا فيروس زي تلخف زيقاتات كساب لومي 9678 بصح لهم 9570 كاب زياتهم حاويم ستفانو 203 بموز تفليو 14 دما جنا اب هوسبيتالات تعاقبهم زركبوا يوم منستر تعنا 22 لكاتيت 22 أب زوبعن سبع عقور عقمي أب مهزون سنعان زنطفون زنبال زلهم من إسيات نمحيال زتكورة قدامي وعلا أب كتما كرن تقايدو وكيل إيرينا بيتي السولومون نزد دالوتو زيناو صبصاب تسفال الدت مبرهاتو كوربويو أب زوبعن سبات أرنافة أم مهزون سنعان زنطفون زنبال زلهم من إسيات نمحيال تبلحتنت نلمعتن عبيتن بزبل تيما بعصر شمونتن عصر تتشعطن لكاتيت أب كتما كرن وعلا تقايدو نزو على زيكون مقبار أبنو الزباطات كرن حقاز إلى برعد عالتكاليزانن زنبال مهزون سنعان زلون من إسيات نمدلاي مصنعتي كم استخايدة اتقند علامة دما محبر سنعتن محستن بممسرات أب حبرة السفت تحزمتو مهزوتات نمعبال كم زخونة تقليتهم أب چنفر منيستر نقدن اندوسترن زوبعن سبا حلافي چنفر سنعا أتو منقست أب ساميئل أب زسمعو قال موياويان محستو الدبكان زتمهزة رخبتات أمعبيل كان أب هاقرا وربحا كمزو علم مقبار اتقند الشتو مخانو بمتقاس دقفناي كل أكال حبرة السبك عزز أويعوم مهزون سنعان أب هاقرنا نوغي سرد كمزلو استغسة صحافي هقدف زوبعن سبا أتو حيلة تولد برهان أب استفراليو أقات أميتات زقربو وصيت مهزاوي طبابات أب تعودين زلو عقر عقم زنس أفارق ومخانون بمقلاس اتو على أزي أقداسي كمزخونة أبريهوم أب مهزون سنعان نينوي عمتات تمكرز دلبو تساتفتو على بوغنم تمكرو من رأي من نتاقبات دحر مغراب هماماتي ايه مسناي سرح مشارقتو بمتحبار بعتو بكسر حلو أبياتت مرتقاء زرع على الجامس لزهلوان زنبال زلون تمهارو أب كلبات نخط أرنفو بايتا كتات حتى لابيام أمود أتا أبتو على زقربو مدبات ككن قدام النتاتهم كسر حلوم وسانتاتن لبواتاتن حليفوم أما حداري زوبعن سبا أمبصدر عبد الله موسى أبزهابو مزازة مقال اتو على مبرابري دول مخانو تغيسو زحلفو مستانتاتن لبواتاتن متكبر من محدا الزوبا اجامو كم زقبر الرقاقيتهم حرصت من محدار كبابي أقران عزوبا الناقفة والدابئن بمحيال بزس على سلوى أدماعين فتات معكام ماين حمدن لبزبن بركوت مهرتي كم زحافو سقليتهم أبز حلف عامت كرامات دخوم أبرئس منبارو أقدمو بوحيس تبالاشو قراوتهم مكتتال سلازي قورلو اتوتهم تحوت كمز نبرز تقصتهم حرصتوت لبزبنجن كرامات كرم مئتاو قراوتهم بقبو سلازت دلادلو مهرتهم كمستسنة حبيرهم أما حدارتون أزوباءتو ياكوب إدريس بوغنو حرصتوت بوزحتهم وكرو قسيمهم كمزلو بمقلاس قوني كرمتاو نتفتات محرساب لمعجرات دين نخنطفو أم مسرح مسقانن مقلي وحج كسعتو مزهاغري قريبهم أم محدار كبابي أقرأ لعلن أقرأ تحاتن أستاد كلتا شي هكتار زحرس مريت اللهم
ኣብ 15 ምምሕዳራት ከባቢን ዞባ ሓጋዝ ኣብ ዝተኻየደ ምርጫ ዝተዓወቱ ኣብ ማሕደርቲ ከባብን ኣነባበርትን ልምዓታዊ መደባት ብሓፈሻ ዝርግሕን በቕሓትን ትካላት ማሕበራዊ ኣገልግሎት ድማ ብቐንዱ ንምድንፍዑ ብዝለዓለ ክሰርሑ ነበርቲ ኣዘኻኺሮም ኣብቲ ንኡስ ዞባ ካብ 1 ክሳብ 19 ለካቲት ኣብ ዝተኻየደ ምርጫ ማሕደርቲ ከባቢ 12 ነባራት ዳግማይ ክምረፁ እንከለዉ 3 ድማ ሓደስቲ ተመሪፆም ኣብ ምርጫ ኣካየዲ ስራሕ ከዓ 3 ደቂ ኣንስትዮ ዝርከቦም 8 ነባራት ከምኡውን ሓንቲ ጓል ኣንስተይቲ ትርከቦም 7 ሓደስቲ ከምኡውን 46 ዓድታት 52 ደቂ ኣንስትዮ ዝርከቦም 149 ኣነባበርቲ ዓዲ ተመሪፆም ኣለዉ ብሓፈሻ ኣብ እዋን ጎስጓስ 38 ሚእታዊት ዝነበረ ተሳትፎ ኣብ እዋን ምርጫ 62 ሚእታዊት ከም ዝበፅሐ ተሳትፎ ደቂ ኣንስትዮ ድማ 48 ሚእታዊት ከም ዝነበረ እውን ተሓቢሮም ኣካያዲ ስራሕ ንኡስ ዞባ ሓጋዝ ኣቶ ተክለ ሃይማኖት ሙሳኤል ምስ ኤሪና ኣብ ዝገበሮ ቃለ ምሕትት ምርጫ ዝተኻየደለን ምምሕዳራት ከባቢ ሸበቕ ዓዲ ዑመር ኣሸራ ዓዲ ኣረይ ግላስ ኣወንጀሊ እንጭና ኢዳምር ባዶብ ሓሽሻይ ፋና ዓዲ ፋካይ ዓዳለት ሓርነትን ምምሕዳር ከባቢ በጎን ምዃንን ጠቒሱ ንዝተረኣየ ዕዙዝ ተሳትፎ ሞጊሱ ኣብ ማእከል ሙያዊ ስልጠናታት ሳዋ ብቕዓት ተምሃሮ በሪኹ ብባህልን ስነ ምግባርን ሕብረተሰቦም ተኾስኪሶም ንኽወፁ ተራ መምህራንን ኣለይትን ኣገዳሲ ምዃኑ ተገሊጹ ወኪል ኤሪና ሙሴ ኪዳነ ንዘዳለዎ ዜናዊ ጸብጻብ ሳምራዊት ሊቪዮ ከተቕርቦ እያ ማእከል ሙያዊ ስልጠናታት ሳዋ ኣብ መንጎ መምህራን ተምሃሮን ኣለይትን ዘለዎ ዝምድናታት ብምድልዳልን ሕፅረታት ብምፍዋስን ተምሃሮ ብቑዕ ፍልጠት ሞያን ሒዞም ንኽወፁ ብዝለዓለ ከም ዝሰርሕ ብ19 ለካቲት ኣብ ዘካየዱ ገምጋም ገሊጹ ኣብቲ ኣኼባ ርእሰ መምህራን ዓውደታት ስልጠናታት ኣብ ዘቕርብዎ ጸብጻብ መምህራንን ተምሃሮን ኣብ ግዜኦም ስለ ዝተረኽቡን ጽፉፍ ምድላዋት ተገይሩ ስለ ዝጸንሐን ሎሚ ዓመት ትምህርቲ ኣብቲ ዝተመደበሉ ግዜ ከም እተጀመረ ውህደት ኩሎም ኣካላት ማእከል ሙያዊ ስልጠናታት ማእከል ስልጠና ሃገራዊ ኣገልግሎትን ድማ ካብቲ ቀንዲ ብልጫታት ከም ዝነበረ ኣረዲኦም ዳይሬክተር ማሞስ መምህር ተስፋይ ተወልደ ኣብ ዝሃቦ ቃል መምህር ውፍይን ቅዱስን ብምዃን ተኣማንነትን ጉሉጽነትን ብምውናን ደረጃን ብቕዓትን ዓወትን ተምሃሮ ክልክዕ ከም ዝግባእ ብምጥቃስ ኣብ ጽቡቕ ደረጃ ዘሎ ብቕዓት ሰልጠንቲ ብዝበለጸ ክብ ንኽብል ውሁድ ጻዕርን ተሳትፎን ናይ ኩሎም መሻርክቲ ኣገዳሲ ከም ዝኾነ ኣብሪሁ መምህራን ብወገኖም ንግብራዊ ትምህርቲ ዘገልግል ንብረት ብኣጋ ክቕረብ ኣብ መንጎ መምሃራን ኣለይትን ተምሃሮን ዘሎ ዝምድና ዝያዳ ክተርር ከምኡውን ተምሃሮ ኣብ ከባቢኦም ኣብ ዘሎ ትካላት ግብራዊ ልምምድ ከካይዱ ዕድል ክፍጠረሎም ዝብልን ካልእ ርእቶታትን ኣቕሪቦም ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ኣብ ዘስምዖ መዕፀዊ ቃል መምህራን ኪኖቲ ዝህቦ ሙያዊ ትምህርቲ ተምሃሮም ብባህልን ስነ ምግባርን ሕብረተሰቦም ተኾስኪሶም ንኽወፁ ሓላፍነት ስለ ዘለዎም ኣብዚ መዳይዚ ብንቕሓት ክጽዕሩ ብምዝኻር እቲ ማእከል ካብኡ ዝጥለብ ንምምላስ ዘሎ ድውልነት ኣረጋጊጹ ኣብዚ እዋን እዚ ብ120 መምህራን ስሩዕ መስርሕ ምምሃርን ምስትምሃርን ዘሰላሰል ዘሎ ማእከል ሙያዊ ስልጠናታት ሳዋ 10741 ደቂ ኣንስትዮ ዝርከቦም ብጠቕላላ 23137 ተምሃሮ ተቐቢሉ ብ12 ዓውደ ሞያታት የሰልጥና ኣሎ ነበርቲ ንኡስ ዞባ ላዕላይ ጋሻ ኣብቲ ከባቢ ኣብ ልምዓታዊ መደባት ተዋፊሮም ንዝርከቡ ኣባላት ሓይልታት ምክልኻል ንምትብባዕ ብ20 ለካቲት ኣብ ምምሕዳር ከባቢ ሸሸቢት ብባህላዊ መሰናዶ ዝተሰነየ እንግዶ ተወዲቦም ኣመሓዳርቲ ንኡስ ዞባ ኣቶ ግደ እስጢፋኖስ ኣብ ዘስምዖ ቃል ህዝቢ መስተርሆ ረኺቡ ቕሱንን ውሕስን መነባብሮ ንኽመርሕ ኣብቲ ከባቢ ዝርከቡ ኣባላት ሓይልታት ምክልኻል ኣብ ህንፀት ቢንቶታት ምውሓስ ቀረብ ማይ ከምኡውን ምጽጋን ጽርግያታት ውፅኢታዊ ስራሕ ይዓሙ ከም ዘለዎ ብምግላጽ እቲ እንግዶት መርኣያ ሓጎስን መግለጺ ምስጋናን ከም ዝኾነ ኣብሪሆም እቲ መደብ ክውን ክኸውን ዝኽኣለ ብተበግሶ ኣዴታትን ምውሃድ ምምሕዳር ንኡስ ዞባን ምዃኑ ዝሓበረት ሓላፊት ሃማደብ ንኡስ ዞባ ላዕላይ ጋሽ ወይዘሮ ፍረወይኒ ግደ ብወገና ኣብ ልምዓት ተዋፊሩን ዘሎ ሰራዊት ዝግበር ምትብባዕ ነቲ ዝዕመም ስራሕ ሓይሊ ዝፈጥር ስለ ዝኾነ በብኸባቢኡ ክድፍኣሉ ምዃኑ ገሊጻ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪን ፕሬዚደንት ሃማደ ወይዘሮ ተኸኣ ተስፋ ሚካኤልን ድማ ኣብ ንኡስ ዞባ ላዕላይ ጋሽ ዝዕመም ዘሎ ልምዓታውን ትሕቲ ቅርጻውን መደባት ግብራዊ መርኣያ ውህደት ህዝብን ሰራዊትን ከም ዝኾነ ንምሕያሉ ከዓ ብዝለዓለ ከም ስራሕ ብምርጋጽ ንወደብቲ ናይቲ መደብ ኣመስጊኖም ኣብ መወዳእታ ኣዛዚ ምዕራባዊ ግንባር ብርጋዴር ጀነራል ስምዖን ዕቑበ ኣብ ዝሃቦ ቃል እቲ መደብ ህዝቢ ኣብ ከባቢኡ ሰላሰል መደባት ልምዓት ብናህርየ ንምስጓም ኣበርክቱ ክዕዝዝ ወትሩ ቁሩብ ምዃኑ ዘረጋግጽ ምዃኑ ብምሕባር ነበርቲ ንኡስ ዞባ ላዕላይ ጋሽ ብሓፈሻ ኣዴታት ድማ ብፍላይ ንዝወሰድኦ ተበግሶ መጊሱ እቲ መደብ ጉጅለ ባህሊ ኣውላ ናይ ምዕራባዊ ግንባር ብዘቕረበቶ ስነ ጥበባዊ ትሕዝቶ ከዓ
ማዕሪጉ ነይሩ። ክቡራትን ተዓዘብትና ስዕባ ህጉራዊ ዜናታት እዩ ምክትታልኩም ክትቅጽሉ ደጊምና በኽብሪ ንዕድመኩም። መንግስቲ ሩስያ ኣብ ምብራቃዊ ዩክሬን ዝርከባ ዞባታት ዶኔስክን ሉሃንስክን ከም ልኡላውያን ሪፓብሊካት ወግዓዊ ኣፍልጦ ሂብዎን። ፕሬዚደንት ቭላድሚር ፑቲን ትማል 21 ለካቲት ኣብ ዝሃቦ መግለጺ ንኽልቴን ዞባታት ኣፍልጦ ብምሃብ ክፍጠር ንዝኽእል ጸጥታዊ ስግኣት ንምግታእ ሰራዊት ሃገሩ ኣብተን ሪፓብሊካት ክብል ዝጠቐሰን ክዋፈር ትእዛዝ ኣመሓላሊፉሎም። ሃገራት ምዕራብ ነዚ ብሩስያ ዝተወስደ ስጉምቲ ክቃወማን ከለዋ ኣብ ልዕልያ እገዳ ከጽድቓ ምዃነን ብምግላጽ ድሮ ኣፈናዊ ዝበልኦ በይናዊ ስጉምቲ ክወስዳ ጀሚረን ኣለዋ። ባይቶ ጸጥታ ሕብራት ሃገራት ነቲ ጉዳይ ብዝምልከት ትማል 21 ለካቲት ዘካየደ ህጹጽ ኣኼባ ብዘይፍረ ከም ተበተነ ዝጋዋሕ ዘሎም። ንዝኾነ ንድፈ ውሳነ እውን ሩስያ ናይ ቆፍ መሰላ ተጠቒማ ክትዓግቶ ስለ እትኽእል በዚ ዝመጻ ስጉምቲ ምህሙን ምዃኑ እዩ ዝግለጽ። ቅልውላው ምብራቃዊ ዩክሬን ድሕርቲ ኺዳን ሰሜን ኣትላንቲክ ማለት ኔቶ ህላዊኡ ንምስፍሕፋሕ ዝወሰዶ ስጉምትታት ናብዚ በፂሕዎ ዘሎ ደረጃ ከም ዝዓረገ እዩ ዝግለጽ። ኣብ ብሪጣንያ ተኸሲቱ ዘሎ ቁጠባዊ ዝቕባበ ዝጠንቁ ናህሪ ዋጋታት ሃለኽቲ ነገራት ኣብ ዜጋታታ ከቢድ ጸቕጢ ፈጢሩ ከም ዘሎ ተቓሊሑ። እዚ ዝተገልጸ ኣብቲ ሃገር መጠን ዝቕባበ ብዝሓለፈ ወርሒ ጥሪ ብ5.5 ሚእታዊት ከም ዝወሰኸ ድማ ድሕሪ 1992 ዓመተ ምህረት እቲ ዝለዓለ ምዃኑ ዝሕበር ዘሎ። ሃገራዊ ባንክ እንግሊዝ ኣብ ዘውፅኦ መግለጺ ዝቕባበ ሃለኽቲ ነገራት ኣብ መነባብሮ ዜጋታት ዝፈጥሮ ጸቕጢ ኣብ ዝሓለፈ 30 ዓመታት ካብ ዝተመዝገበ እቲ ዝኸፍአ ከም ዝኸውን ኣሚቱ ዘሎ። ብሰንኪ እቲ ዝቕባበ ዋጋ ፀዓት ብሓፈሻ ናይ ባህርያዊ ጋዝ ድማ ብፍላይ ኣብ ዝመጽእ ወርሒ ሚያዝያ ብ54 ሚእታዊት ክብል ምዃኑ ዝጠቕሱ ጸብጸባት እዚ ነቲ ተፈጢሩ ዘሎ ቁጠባዊ ተጽዕኖ ከም ዘኽርሮን ንሓያሎ ስድራ ቤታት ናብ ድኽነት ከም ዝሸመንን ይገልጹ። ካብዘይ መንግስታውያን ትካላት ረድኤት ደገፍ መሰረታዊ ጠለባት ህይወት ንምርካብ ናይ ዝመፁ ብሪጣንያውያን ቁፅሪ ምስ ናይ 2019 ክነጻጸር እንከሎ ብ11 ሚእታዊት ዛይዱ ከም ዘሎ እዩ ዝሕበር ዘሎ። ቁጠባዊ ዝቕባበ ዝጠንቁ ናህሪ ዋጋ ሃለኽቲ ነገራት ኣብ ብሪጣንያ ጥራይ ዘይኮነ ኣብ ኣባል ሃገራት ኣውሮጳዊ ሕብረት እውን ከቢድ ተጽዕኖ ፈጢሩ ከም ዘሎ እዩ ዝግለጽ። ባይቶ ማሊ ኣብ ወርሒ ግንቦት 2021 ዝቆመ መሰጋገር መንግስቲ ን5 ዓመታት ኣብ ስልጣን ክጸንሕ ዘፍቅድ ውሳኔ ትማል 21 ለካቲት ተሓሊፉ። እዚ ሓድሽ ውሳኔ እዚ ቁጠባዊ ውድብ ምዕራብ ኣፍሪካ ማለት ኤኮዋስ መንግስቲ ማሊ ኣብ ዝቐልጠፈ እዋን ምርጫ ክካየድ ንዝገብሮ ዘሎ ጸቕጢ ምላሽ ምዃኑ ናይ ቀረባ ተዓዘብቲ ይጠቕሱ። እቲ ቁጠባዊ ውድብ ኣብ ልዕሊ ማሊ እገዳ ድሕሪ ምውሳኑ ካብ ህዝብን መንግስትን ተሃገር ተሪር ተቃውሞ ከም ዝገጠሞ ጸብጸባት ይረድኡ። ኣብ ሃገሩ ተዋፊሩ ዘሎ ግዳማዊ ሓይሊ ብቁልጡፍ ክወፅእ ዝጽውዕ ዘሎ መንግስቲ ማሊ ንሃገሩ ብዘይ ግዳማዊ ምትእትታው ከም መሓደር ዓቕሚ ከም ዘለዎ እዩ ክሕብር ጸኒሖም። ካብ 2012 ዓመተ ምህረት ጀሚሩ ኣብ ማሊ ዝካየድ ዘሎ ግዳማዊ ወተሃደራዊ ምትእትታው ንጸጥታዊ ወተሃደራውን ማሕበረ ቁጠባውን ኩነታት ናይታ ምዕራብ ኣፍሪካዊት ሃገር ናብ ዝኸፍአ ደረጃ ከም ዘዕረጎ ጸብጸባት ይረድኡ። ኣብ ወርሒ ነሐሰ 2020 ዓመተ ምህረት ብዕልዋ ስልጣን ዝሓዘ ወተሃደራዊ መንግስቲ ማሊ ኣብ ሃገሩ ተዋፊሩ ዘሎ ብፈረንሳ ዝምራሕ ግዳማዊ ሓይሊ ክወፅእ ድሕሪ ምእዛዙ ፈረንሳን መሻርክታን ክስሕባ ከም ዝወሰና ዝፍለጥ እዩ። ቅድሚ 2 ዓመታት ዝምድነአን ንምምሕያሽ ዝተሰማምዓ ሞሮኮን እስራኤልን ኣብ ምምዕባል ወፍርን ንግድን ዘተኮረ ሓድሽ ውዕል ከቲመን። ሰመዝ ቁጠባ ክልቲኣተን ሃገራት ትማል 21 ለካቲት ኣብ ከተማ ራባት ሞሮኮ ኣብ ዘካየድዎ ርክብ ኣብ ምምዕባል ሕርሻ፣ ጥዕና፣ ኢንዱስትሪ፣ ጠፈርን ካልእ ጽላታትን ብሓባር ክሰርሓ ተሰማሚዐን። እዚ ሓድሽ ስምምዓት እዚ ንመጠን ዓመታዊ ንግዳዊ ምልዋጥ ክልቲኣተን ሃገራት ካብ $130 ሚልዮን ናብ ልዕሊ $500 ሚልዮን ከዕብዮ ምዃኑ ኣብቲ ስምምዕ ተጠቒሱሎም። ሞሮኮን እስራኤልን ቅድሚ 3 ዋርሕ እውን ኣብ ምክልኻል ዘተኮረ ስምምዕ ከም ዝኸተማ ዝዝከር እዩ። ክልቲኣተን ሃገራት ዝምድነአን ንምምሕያሽ ኣብ 2020 ዓመተ ምህረትን ኣብ ስምምዕ በፂሐን።
መንግስቲ ኣውስትራልያ ኣብ ኣህጉር አንታርክቲካ ዘሎ ረብሓታት ሃገሩን ምሕላውን ምዕዛዝን ናይ ልዕሊ 800 ሚልዮን ዶላር ኣውስትራልያ ወፍሪ ክገብር ምዃኑ ቀዳማይ ሚኒስተር ተሃገር ስኮት ሞሪሰን ኣፍሊጡ ትገንዘብ ተንቀሳቃሲ መቆጻጸር ማእከል ኣብ ምውዳድ ከምኡውን ኣብ ምክትታልን ዳሃሳስን ዝነጥፋ ሰብ ኣልቦ ነፈርትን ሄሊኮፕተራትን ኣብ ምዕባልን ምውፋርን ከም ዝውዕል እዩ ቀዳማይ ሚኒስተር ሞሪሰን ሓቢሩ ዘሎም እቲ ኣብ ዝመጽእ 10 ዓመታት ዘካየድ ወፍሪ ቀንዲ ዕላሙ ቻይና ኣብታ ብበረዝ ዝተሸፈነታ ኣህጉር ዘለዋ ህላወ ንምዕባይ ንእተካይዶ ዘላ ስራሓት ንምብዳህ ምዃኑ ቀዳማይ ሚኒስተር ሞሪሰን ኣነጺሩሎም ብጉዳይ ዞባ ኢንዶ ፓሲፊክ ዘይተቃደዋ ዘለዋ ቻይናን ኣውስትራልያን በዛ ብዕቁር ጸጋታት ሃብታም ዝኾነት ኣህጉር አንታርክቲካ ምትፍናነን ክዛይድ ከም ዝኽእል ዝሕብሩ ጸብጸባት ኣውስትራልያ ደገፍ ኣሜሪካ ብምሕታት ነቲ ጉዳይ ኣህጉራዊ መልክዕ ከተትሕዞ ከም እትፍትንካ ይእሙቱ ኣብ ብራዚል ክወቅዕ ዝቐነየ ብርቱዕ ዝናብ ብዝሰዓቡ ሓደጋታት ዕለቕልቕን ምህማም መሬትን ናይ ዝሞቱ ቁፅሪ ናብ ልዕሊ 180 ክቢሉ ኣስታት 130 ካልኦት ደሃዮም ጠፊኡ ብምህላው ቁፅሪ ግዳያት መሊሱ ክብል ከም ዝኽእልካ ሰመዚ ብራዚል ዓሚቶም ኣለዉ ደሃዮም ጠፊኡ ዘሎ ሰባት ንምድሓን ዝካየድ ስራሓት ብሰንኪ ምህማም መሬት ይተዓናቐፍ ብምህላው ግን እቲ ስርሒት ቅድሚ 2 ሳምንታት ክዛዘም ከም ዘይክእል እዩ ዝሕበር ዘሎ በዚ ድማ እቶም ግዳያት ብህይወት ናይ ምስራር ዕድሎም ጸቢብ ከም ዝኾነ ብኣጉ ይእመት ኣሎ እቲ ሓደጋ ከቢድ ትሕተ ቅርጻዊ ዕንወት ስለ ዘውረደ ኣሽሓት ሰባት ብዘይ መጽለሊ ተሪፎም ምህላውን ይግለጽ እዩ ከተማ ፔትሮፖሊስ ሕልፊ ካልእ ከባቢታት እቲ ሃገር በቲ ተፈጥራዊ ሓደጋ ከም ዝዓንወትካ ጸብጸባት ሓቢሮም ክቡራትን ዜናዊ መሰናድኦና ንምዛም ኣርእስተ ዜና ክደግመልኩም እየ ኮሮና ተረኺቦም ኣብ ሆስፒታል ዞባ ማእከል ተዓቂቦም ጸንሑ 13 ዜጋታት ሓውን ተፋንዮም ኣብ ዞባ ሰባት ጥርናፈ መሃዝትን ሰናዕትን ንምሕያል ዋዕላ ተኻይዶም ሓረስቶት ምምሕዳር ከባቢ ኣግራዕ ብርኩት ምህርቲ ከም ዝሓፈሱ ገሊጾም ሩስያ ኣብ ዩክሬን ዝርከባ ዞባታት ዶኔስክን ሉሃንስክን ከም ልኡላውያን ሪፓብሊካት ኣፍልጦ ሂባ ኣብ ብሪጣንያ ቁጠባዊ ዝቕባብ ዝጠንቁ ናህር ዋጋ ሃለኽቲ ነገራት ኣብ ዕለታዊ መነባብሮ ህዝቢ ከቢድ ጸቕጢ ፈጢሩ ባይቶ ማሊ መሰጋገር መንግስትን 5 ዓመታት ኣብ ስልጣን ክጸንሕ ዘፍቅድ ውሳኔ ኣሕሊፎም እምባርከስ ክቡራንን ተኸታተልትና ነሰዓት እዚ ዝተዳለወ ዜናታት ተዛዚሙሎ ምዝተረፉ መደባትና ንሓድገኩም ብወገና ብሩኽ ምሸት